እንዘረዝራለን። ለምሳሌ ቀይ ባህር እንነጋገር ያስፈልጋል። ካብ ቋንቋ ምህዳድን ሓይልን ወፂእና ብዓቕልን ልዝብን ከይተሓለልና ክንሰርሕ ኢና። ኤርትራ ሉዓላዊ ሀገር ናት። በግድ የኢትዮጵያ አካል እንድትሆን እኛ አንፈልግም። መብቷ ነው ሀገር መሆን። ያ ፍላጎት የለም። ጅቡቲ ሉዓላዊ ሀገር ናት፣ መከበር አለበት። ሶማሌ ሉዓላዊ ሀገር ናት፣ መከበር አለበት። ጥያቄ የለንም። ኢትዮጵያ ሉዓላዊ ሀገር ናት። የባህር አክሰስ ካላገኘች ግን አገር መሆን አትችልም። በእነሱ ወገን ደግሞ መከበር አለበት እሱ። በጦርነት ወደብ ማግኘት የለብንም ይባላል። ድርድር ካልተቻለም አርፈን እንቀመጥ የሚሉም አሉ። እኔ ግን ወደብ ሊኖረን ይገባናል ከሚሉት ወገን ነኝ። አሁን ክቡር ጠቅላይ ሚኒስትርን የምጠይቀው፣ ግድ የለም ጦርነቱም ይቅር፣ ድርድሩም አይሳካ፣ ነገር ግን ክቡርነቱ ለፊልድ ማርሻል ብርሃኑ ጁላ እና ለኮሚሽነር ጀነራል ደመላሽ የኢትዮጵያን ወንዞች ጠልፋችሁ ወደ አንድ ባህር አስገቡና ኢትዮጵያን የባህር በር ባለቤት አድርጓት ብለው ቢያዙ በስንት ሳምንት ወይም ወር ውስጥ ኢትዮጵያን የወደብ ባለቤት ያደርጓታል? አመሰግናለሁ። ኣብዚ ከባቢ ምናልባት ዝኾነ ዝጀሃር ሓይሊ እንድሕር ኣሎ ኮይኑ፣ ንሕና ኣብ ቀፅርታት ምእታው ኣብ ታሪኽና እውን የለን። ንሓርነት ክቃለስ ከሎ እዚ ህዝቢ ናይ ሃይለ ስላሴ ስርዓት ካብ ደገ ኣምፂኦም ኮፍ ኣብሎሞ ድሕሪ ካልኣይ ኲናት ዓለም ኤርትራ ናፅነቱ ይግብኦን እዩ የድልን እዩ ተባሂሉ፣ ህዝቢ ኤርትራ ግን መኪቱ። መን ደው ኢሉ ነይሩ ምስኡ? ኩለን ሓይልታት ናይ ሃይለ ስላሴ ስርዓት ደገፋ፣ ዓለማውን ዞባውን ዝበሃላ ኣብ ጎኒ ኤርትራ ደው ዝበለ ነይሩ ድዩ? መን እዩ? ህዝቢ ኤርትራ ምእንቲ መሰላቱ ተቓሊሱ። ሶቭየት ሕብረት ናይ ሽዑ መፂኡ፣ ደርጊ መፂኡ ተባሂሉ ተብል ኣብ ቀፅርታት ኣይኣተወን። ሓግዙኒ ያብሉኒ ኢሉ ኣብ ቀፅሪ ከይዱ ካብቲ ኮርዩ ናብቲ ኣይኸደን። ድሕሪኡ ዝመፀ ዝተፈላለየ ምዕባሌታት፣ ንፋስ በዚ መፅእ፣ ህቦብላ በዚ መፅእ፣ ዝተፈላለዩ ኣሰላልፋታት፣ ዝተፈላለዩ ፀወታታት እናተኻየዱ ከለዉ ኣብ ከምኡ ዝኣቱ ህዝቢ ኣይኮነን። ዘርብሖ ዝፈልጥ፣ ናበይ ኸይድ ከም ዘሎ መኣዝኑ ብግቡእ ዝርዳእ፣ ክፀዓድ እውን ዘይከኣል ህዝቢ ስለ ዝኾነ፣ ኣነ እንታይ እየ ዝብል፣ እቲ ሃናፂ ወይ ኮንስትራክቲቭ ንብሎ ዝምድናታት ኣብ ትሕቲ ዝኾነ ይኹን ኩነታት ከነዋድቆ የብልናን ከነወንዝፎ ዘይብልና ጉዳይ እዩ። ዝተባህለ ተተባህለ ብኡ እውን ክንነብር የብልናን። ካብ ቋንቋ ምህዳድን ሓይልን ወፂእና ብዓቕልን ልዝብን ከይተሓለልና ክንሰርሕ ኢና።